ድልዋት፣ ንኹሉ ድልዋት፣ ንኹሉ ድልዋት። ዓርከ ተመዘናይ ክቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ናብ ደተን በዓል ዋሪ። ወኪል ኣገልግሎት ዜና ኤርትራ ንኡስ ዞባ ማይምነ ገብረሂወት ተወልደ ንሎሚ ዝተኻየደ ጸብጻብ ናጽነት ክትህበና። ኣብ ንኡስ ዞባ ማይምነ መዓልቲ ናጽነት ኤርትራ 2021 ብድምቀት ተጸምቢሉ። ኣብቲ ወትሩ ንኹሉ ድልዋት ዝብል ቴማ ዝበዓል ዘሎ መበል 30 ዓመት ናጽነት ኤርትራ፣ ሽማግለ በዓላት ንኡስ ዞባ ማይምነ ጌና ወርሒ ክተርፎ ከሎ ጀሚራ ነቲ በዓል ብድምቀት ንምጽምባል ኮሮና ቫይረስ ብምዝማድ ብጉጅለ ባህሊ መንእሰያትን መዋእለ ህጻናት ደቂ ፍቕርን ባህላውን ስነ ጥበባውን ፍርያት ኣብ ምድላውን ከምኡውን ብምኽንያት መዓልቲ ናጽነት ኣብ መንጎ ሽዱሽቲኤን ጋንታታት ኩዕሶ እግሪ ቀዳማይ ዲቪዥን ስፖርታዊ ውድድራት ምክያድ፣ ጎደናታት ሓውሲ ከተማ ማይምነ ብዝተፈላለየ ጭርሖታትን ባንዴራታትን መብራህትታትን ሕብሪ ምልካይን ከም እትምዕርግ ብምግባር ክሸባሸብ ድሕሪ ምቕናይ፣ ውጽኢት ናይዞም ዝተኻየዱ ድምር ስራሕ ድማ ድሙቕ በዓል ክተሕልፍ ክኢላ እያ። ብምቕጻል፣ ዕለት 23 ወርሒ 5 2021 ፍርቂ ለይቲ፣ ነበሳሪ 24 ጉንበት ሓባሪ ጠያይት ምስ ተተኮሰ፣ ኩሉ ሰብ ኣብ ገዝኡ ኮይኑ ደስቱን ሓጎሱን ገሊጹ። ስዒቡ፣ እታ ክብርቲ ዕለት 24 ጉንበት ሰዓት 10 ናይ ንግሆ ተሳተፍቲ ኣብ ቦታ ጽምብል ተኣኻኺቦም መደብ ዝኽረ ሰማእታት ድሕሪ ምክፋል፣ ቃል ሽማግለ በዓላት ብኣወሃሃዲ ሽማግለ በዓላት ኣቶ ኪዳነ ፍሩይ ቀሪቡ። ኣቶ ኪዳነ ፍሩይ ኣብ ዘስምዖ ቃል፣ ዓሚ ልክዕ ከምዚ ሎሚ ብሰሪ እቲ ኣብ መወዳእታ ዓመት 2019 ተፈጢሩ ክሳብ ሕጂ ህልቀት ደቂ ኣዳም ዘኸትል ዘሎ ናይ ጥፍኣት ኮሮና ቫይረስ ኣብ ገዛና ተረጊጥና ከም ዝወዓልና ዝፍለጥ ኮይኑ፣ ሳላ ጽኑዕ መንግስትን ስልጡን ባህሊ ዝውንን ህዝቢ ዘለናን ኣብ ትስፉው መድረኽ እኳ እንተሃለና፣ ጌና እቲ ናይ ጥፍኣት ደበና ኣብ ርእስና ከም ዘሎ ተገንዚብና ክንዝንግዕ ከም ዘይብልና ኣዘኻኺሩ። ቀጺሉ፣ ነዚ በዓል ድሚቑን ረጊኡን ንኽሓልፍ ኣበርክቶ ዝገበሩ ኣመስጊኑ። ካብዚ ብምቕጻል፣ ኣመሓዳሪ ንኡስ ዞባ ማይምነ ሌተናል ኮሎኔል ኣብርሃም ሃይለ ኣብ ዘስምዖ ቃል፣ ሃገራዊ ናጽነት ካብ ዝጎናጸፍ ድሮ 30 ዓመት ኣቑጺሩ ኣሎ ድሕሪ ምባል፣ እዚ ግን ንስለ ዓመት ምቑጻር ጥራይ ዘይኮነ፣ ኣብ ውሽጢ ሓቒፍዎ ዘሎ ተኣምራት ምፍላጥ ንሓይሊ ሃገርናን መንግስትናን ዘንጸባርቕ ምዃኑ ገሊጹ። ኣብ መወዳእታ፣ ሌተናል ኮሎኔል ኣብርሃም ሃይለ፣ ፍርያትና ክዓቢ፣ ንሕረስ፣ ነልምዕ፣ ንጽዓር፣ ማእቶታዊ መኸተና ነሐይል ክብል ተላብዩ። ብምቕጻል፣ ነቲ በዓል ዘንጸባርቕ መዝሙር ብቀያሕቲ ዕምባባ ምርኢት ብመዋእለ ህጻናት ምስ ቀረበ፣ ዝተፈላለየ ስነ ጥበባዊ ፍርያትን ሰርከስን ቀሪቡ። ኣብ መወዳእታ፣ ንዕውትቲ ጋንታ ኩዕሶ እግሪ ሽልማት ካብ ኢድ ኣመሓዳሪ ንኡስ ዞባ ማይምነ ሌተናል ኮሎኔል ኣብርሃም ሃይለ ምስ ተዓደለ፣ እቲ መደብ ናይ ሓባር ጓይላ ብምውላዕ፣ ልክዕ ፋዱስ ሃገራዊ መዝሙር ተዛዚሙ። ወትሩ ንኹሉ ድልዋት፣ ዓወት ንሓፋሽ። ገብረሂወት ተወልደ። ልክዕ ወለዶታት ክምጀ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወኪል ኣገልግሎት ዜና ኤርትራ ንኡስ ዞባ ዓዲ ቀይሕ ተስፋ ገብርኤል ተስፋሚካኤል ንመበል 30 ዓመት ናጽነት ኣብ ዓዲ ቀይሕ ዝተኻየደ ጸብጻብ ክተቕርበልና እቲ ዕድል ንዓኻ ክንበካ። ሰላም ዝኸበርኩም ሰማዕትና፣ ኣከባብራ መበል 30 ዓመት በዓል ናጽነት ኣብ ምምሕዳር ንኡስ ዞባ ዓዲ ቀይሕ። ኣብ ከተማ ዓዲ ቀይሕ ንጽምብል በዓል 30 ዓመት ናጽነት ኤርትራ ኣብ ትሕቲ ወትሩ ንኹሉ ድልዋት ዝብል ቴማ ዝበዓል ዘሎ ኮይኑ፣ ገና ቅድሚ ኣዋርሕ ክተርፎ ከሎ ምቅርራባት ተጀሚሩ፣ ኮሚተታት ቆይመን ምድላዋተን ድሕሪ ምጽፋፍ፣ ህዝቢ ብምዕሩይ ኣገባብ ብልዑል ሃገራዊ ወኒ ኣብዒልዎ። ኣብታ ከተማ ዝርከባ ኣብያተ ቤት ጽሕፈት መንግስቲ፣ ንግዳዊ ትካላትን ብሕብራዊ መብራህቲ፣ ጭርሖታትን ባንዴራ ኤርትራ ብዝወቀበ መልክዕ ተሰሊማ ኣዝያ ደሚቓ እያ ቀንያ። ን24 ጉንበት ንምድማቕ ብቕንያቱ ስፖርታዊ ንጥፈታት ክካየድ ቀንዩ። ድሕሪዚ ዕለት 23 ድሮ በዓል ናጽነት ኣብ በሪኽ ቦታ ጎቦ ሲሃት ቀዋሚ ሽግ ተወሊዑ። ሕጂ እውን ነዛ ክብርቲ ዕለት ልዕሊ ኩለን ሃገራውያን በዓላትና ክብርትን ዕዝዝትን ዝኾነት በዓል ናጽነትና ንምብዓል፣ ከምቲ ዝሓለፈ በዓል ናጽነት ብሰንኪ ዝተራእየ ሕማም ለበዳ ኮሮና ቫይረስ በዓልና ኣብ ውሽጢ ልብና ሓጎስና ደስታና እኳ እንተገለጽና፣ ከምቲ ዝሓለፈ ውዕዉዕ ሰላማዊ ሰልፍን ኮማዊ ዳሳትን ከይግበር ኣሰካፊ ኣብ ዝኾነሉ ግዜ ከም ዝኾነ ዝፍለጥ ኮይኑ፣ ህዝቢ ሽዱሽተ ምምሕዳር ኣከባቢ ዕለት 24 ጉንበት ኣብ ሜዳ ናጽነት ሰዓት 8:30 በጺሖም። ተሳተፍቲ በዓል ናጽነት ቦታኦም ምስ ሓዙ ብዝክረ ሰማእታት ተኸፊቱ። ቀጺሉ ኣወሃሃዲ ሽማግለ በዓላት ንኡስ ዞባ ዓዲ ቀይሕ ኣቶ ኪሮስ ገብረማርያም ኣብ ዝሃቦ መግለጺ፣ እዚ ናይ ሎሚ ዓመት ቴማ ወትሩ ንኹሉ ድልዋት ዝብል ዓቢ መልእኽትን ረዚን ትርጉምን ዘለዎ ኮይኑ፣ እዚ ቴማ እዚ ስለ ቴማ ዝወጸ ዘይኮነ፣ ህዝቢ ኤርትራ ሓይልታት ምክልኻልን ከምቲ ኣብ ሓርነታዊ ቃልሲ ጸኒዕና ተቓሊስና ዓወት ዝጨበጥና፣ ሕጂ እውን ንኹሉ እከይ ተግባራት ናይ ውሽጥን ናይ ደገን ድልውነትና ነረጋግጸሉ ኣማቲ ወይ ሓባሪ ቴማ እዩ። ብሓጺሩ ንኹሉ እንተታትን ሽግራትን ድልዋት ክንከውን ዘመሓላልፍ መልእኽቲ እዩ ኢሉ። ቀጺሉ መግለጺ መንግስቲ ዘስምዐ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ነዚ ነብዕሎ ዘለና መበል 30 ዓመት ናጽነት ኤርትራ ወትሩ ንኹሉ ድልዋት ኣብ ትሕቲ ዝብል ቴማ ብሰንኪ ኮቪድ-19 ብውሱን ተሳትፎ ነብዕሎ ምህላውና ንኹሉ ብሩህ እዩ። ህዝቢ ኤርትራ ነዚ ናይ 30 ዓመት ጽምብል ናጽነት ህዝብን መንግስትን ኤርትራ ዓበይቲ ሃገራዊ ህንጸት ዝኸስከሰሉን መሰረት ዘደልደለሉን ከምኡውን ከበድቲ ብድሆታት እናመከትናን እናሰዓርናን ስለ ዝመጸ፣ እዚ ክብርታት እዚ ክዕቀብ ኣለዎ ኢሉ። ብድሕርዚ ምርኢት መንእሰያት ድራማ ኣሚን እትብል ግጥሚ ብቋንቋ ትግርኛን ሳሆን ትልሂትን ድሕሪ ምክያድ፣ ምዕዳል ሽልማት ኩዕሶ እግርን ኩታ ገመድን ግጥምን ተኻይዱ። መደብ ኣብ ሜዳ ናጽነት ብሃገራዊ መዝሙር ተዛዚሙ። ዓወት ንሓፋሽ፣ ወትሩ ንኹሉ ድልዋት። ወኪል ኣገልግሎት ዜና ንኡስ ዞባ ዓዲ ቀይሕ ተስፋ ገብርኤል ተስፋሚካኤል። ልክዕ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። መጀመርታ ርሑስ በዓል ናጽነት፣ እንቋዕ ናብ መበል 30 ዓመት በዓል ናጽነት ኣብጽሐና። ንኣከባብራ መበል 30 ዓመት በዓል ናጽነት ኣብ ከተማ ደቀምሓረ ዝምልከት ድማ፣ ነታ ኣብ ጉንበት 91 ዝተረኽበ ዕለት ናጽነት ንምድማቕን ንምጽምባልን ካብ ሓሙሽተ ምምሕዳር ከባቢታት ዝተዓደሙ ዕዱማት ምስ ዕዉታት ስፖርታውያን ውድድራት ዋንጫ ናጽነት ኣብ ሜዳ ስፖርት ከተማ ደቀምሓረ ንግሆ ተረኺቦም። ድሕሪ ምርካቦም ቃል ኣቦ ወንበር ሽማግለ በዓላት ንኡስ ዞባ ደቀምሓረ ኣቶ ግርማይ እሴት ጀሚሩ። ኣቶ ግርማይ፣ ወትሩ ንኹሉ ድልዋት ኣብ ትሕቲ ዝብል ቴማ ንዝበዓል ዘሎ በዓል ናጽነት ኣብ ሓጺር ግዜ ንዝተገብረ ምድላዋት ኣመስጊኑ። ቀጺሉ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣብ ዘቕረቦ መደረ፣ ናጽነት ንምምጻእ ዝነበረ ከልበትበትን ምረት ቃልስን ሉዓላዊት ሃገር ንምውላድ ከም ዘኽኣለ፣ ድሕሪኡ ድማ ንዝተጀመረ ሃገር ናይ ምህናጽ ጉዕዞ ንምቑጻይ ዝተኣልመ ማእለማታት ማእለያ ከም ዘይነበሮን ንኹሉ ግን ህዝቢ ኤርትራን መንግስቲ ኤርትራን ብዓወት ከም ዝሰገሮ ኣብሪሁ። ብምቕጻል፣ ኮሮና ቫይረስ ንምቁጽጻር ዝወጸ መምርሒ ናይ ዕጽዋ ዋጋ ከም ዘኽፈለና፣ እንተኾነ ግን ውሑድ መልከፍትን ሞትን ኣመዝጊብና ንለበዳ ኮሮና ቫይረስ ክንምክቶ ከም ዝኸኣለና ሓቢሩ። ሕጂ ብዝግበር ዘሎ ናይ ምፍዃስ መምርሒታት ከይንዛነ ድማ ተላብዩ። ቀጺሉ ብሃማመተኤ ንኡስ ዞባ ደቀምሓረ ዝተዳለወ ንዕለት ናጽነት ዘንጸባርቕ ስነ ጥበባዊ መደባት፣ መዛሙር፣ ናይ መድረኽ ድራማታት፣ ደርፍታት፣ ግጥምታት ክኸውን ከሎ፣ ብድሕሪኡ ሰለስተ መራሕቲ ሃይማኖታት ሕብስቲ ናጽነት ብሓባር ቆሪጾም። ቀጺሉ ዋንጫ ናጽነት መን ወሰደ ኣብ መንጎ ሓሙሽተ ምምሕዳር ከባቢታት ዝተኻየደ ናይ ኩዕሶ ውድድራት ሽልማት ተዓዲሉ። ኣብቲ ስነ ስርዓት ምዕዳል ሽልማት፣ ክለብ ምምሕዳር ከባቢ ኣሙር ዋንጫ ናጽነት ክትጭብጥ ከላ፣ ብባስኬትቦል ድማ ጋንታ ኣዱሊስ ዋንጫ ናጽነት ካብ ኢድ ኣመሓዳሪ ንኡስ ዞባ ደቀምሓረ ተቐቢላ። ኣብ ውድድር ብሽክለታ ድማ ሙሴ ምሕረተኣብ ካብ ኣምሁር ቀዳማይ፣ ብርሃነ ነጋሲ ካብ ትኹል ካልኣይ፣ ኣቤል እዮብ ድማ ካብ ጋድየን ሳልሳይ ኮይኖም ዝተዳለወሎም ሽልማት ወሲዶም። ህጻናት ድማ ዮናስ ተኽለሃይማኖት ቀዳማይ፣ ኪዳነ ዓንደብርሃን ካልኣይ፣ ናትናኤል ተሾመ ሳልሳይ ኮይኖም ሽልማቶም ተቐቢሎም። ኣብ መወዳእታ ናይቲ በዓል ናጽነት ንምድማቕ ዝቐረበ መደብ ናይ ሓባር ደርፊ ቀሪቡ። ኣብ መወዳእታ ድማ ኩሉ ህዝቢ ብሓባር ሃገራዊ መዝሙር ዘሚሩ እቲ መደብ ተዓጽዩ። ኣበዓዕላ በዓል ናጽነትና ነዚ ይመስል ነይሩ። ሕራይ፣ ወኪል ኣገልግሎት ዜና ኤርትራ ንኡስ ዞባ ደቀምሓረ ሲራክ ገብረሚካኤል፣ ንሎሚ ዝሃብካና ጸብጻብ ነመስግነካ። ልክዕ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወኪል ኣገልግሎት ዜና ኤርትራ ንኡስ ዞባ ዓዲ ዃላ ትርሓስ መንግስቱ፣ ኣብቲ ንኡስ ዞባ ዝተኻየደ ጸብጻብ ናይ ናጽነት ክትህብና እቲ መስመር ንዓኺ እዩ። ሕራይ፣ የቐንየለይ ግርማይ። ናይ ሎሚ ዓመት መዓልቲ ናጽነት ወትሩ ንኹሉ ድልዋት ኣብ ትሕቲ ዝብል ቴማ ኣብ ንኡስ ዞባ ዓዲ ዃላ ብዕለት 24 ጉንበት ብልዑል መዓርግ ተጸንቢሉ። እቲ ጽምብል ኣብ ከተማ ዓዲ ዃላ ካብ ቅድሚ ሰሙን ጀሚሩ ኣብ ምሽላም ሕብራዊ መብራህትን ባንዴራታትን ጭርሖታትን እታ ከተማ ወቂባ ቀንያ። ብድሕሪ እዚ 24 ጉንበት ንግሆ ኣመሓደርቲ ከባቢታት፣ ተወከልቲ ህዝብን ዓበይቲ ዓድን መራሕቲ ሃይማኖት፣ ካልኦት ዕዱማትን ንቅጥዕታት ሕማም ኮሮና ቫይረስ ብምኽባር ናብቲ ዝተዳለወሎም ቦታ ኣምሪሖም። እቲ በዓል ብዝኽሪ ሰማእታት ምስ ተኸፍተ፣ ቃል ኣወሃሃዲት ኮሚተ በዓል ኣቶ ፊልሞን ገብረየሱስ፣ ኣብ ዝሓለፈ ዓመታት ከጋጥሙና ዝጸንሑን ዘለዉን ሰብ ዝሰርሖ ተፈጥሮኣዊ ጸገማትን ብሳላ ድልውነትና ንኹሉ ክንምክቶ ጸኒሕናን ኣለናን። እዚ ሎሚ ዓመት እነብዕሎ ካብቲ ዝሓለፈ በዓላት ፍሉይ ዝገብሮ ድማ ብሰንኪ ስግኣት ለብዒ ኮቪድ-19 እቲ ብከማዊ ዳሳት ዝግበር ዝነበረ ጽምብል ተሪፉ፣ ብውሑድ ቁጽሪ ንምክልኻሉ ብዝጥዕም ኣገባብ ይካየድ ከም ዘሎ ገሊጹ። ቀጺሉ ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም፣ ናይ ሎሚ ጽምብል ናጽነት ካብ 2020 ዝጀመረ ዕስለ ወራር ኣንበጣ ኣብ ምምካት፣ ብዓቢኡ ከኣ ነቲ ንዓለምና ምሉእ ኣብ ልዕሊ ህይወት ቁጠባዊ ሃስያ ዘውርድ ዘሎ ሕማም ኮቪድ-19 ንምክልኻል ኣብ ግምት ዘእተወ፣ ካብቶም ዝሓለፉ ዓመታት ህዝቢ ከማዊ ዳሳት ሰሪሑ ሓጎሱ ዝገልጸሉ ተሪፉ፣ ብደረጃ ንኡስ ዞባ ብውሑዳት ተወከልቲ ነብዕሎ ኣለና። ደጊመ ንመላእ ንኡስ ዞባና ዮሃና እንኳዕ ኣብቅዓካ ይብል ኢሉ። ኣብ መወዳእታ ብሃማማተ ንኡስ ዞባ ዓዲ ዃላ ነቲ በዓል ዘንጸባረቑ ደርፍታት፣ ግጥምን ተዋስኦን ምስ ቀረቡ፣ ብምኽንያት 24 ጉንበት ንሰለስተ ሰናብቲ ክካየድ ዝቐነየ ቅድድም ብሽክለታ ንዝተዓወቱ ሽልማት ተዋሂቡ። ወትሩ ንኹሉ ድሉዋት፣ ትርሓስ መንግስቱ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወኪል ኣገልግሎት ዜና ኤርትራ ንኡስ ዞባ እምኒ ሓይሊ ሰናይት ፍስሃየ ንሎሚ መበል 30 ዓመት ናጽነት ኣብቲ ዞባ ዝተኻየደ ጸብጻብ ከተቕርብልና። ኣራይ፣ በዓል ናጽነት ኤርትራ መበል 30 ዓመት። እዚ ሎሚ ንመበል 30 ዓመት ዝኽሪ ናጽነት እንጽምብለሉ ዘለና፣ ነቲ ንዓለምና ወሪርዋ ዝርከብ ሕማም ለበዳ ኮሮና ቫይረስ እንዳተኸላኸልና ኢና ንጽምብሎ ዘለና። እዚ በዓል ብቕርጡው መንገዲ ከነብዕል በቒዕና ንርከብ። ኣወሃሃዲ ሽማግለ በዓላት ሓላፊ ህግደፍ ኣቶ ሃብተማርያም ግርማይ ኣብ ዘስምዖ ቃል፣ ኣብ ዘይንቡር ኩነታት ምስ ዓቢ ስክፍታ ንመበል 30 ዓመት በዓል ናጽነት ኤርትራ ኣብ ትሕቲ ወትሩ ንኹሉ ድሉዋት ዝብል ቴማ ንጽምብል ሃማመተኤ ኣባላት ጨንፈር ሚኒስትሪ ትምህርቲ ጉጅለ ክፍለ ሰራዊት 39 ንዘቕረቦ ምውሃድ ድራማታትን ግጥምታትን ደርፍታትን ምጽምባል ሽልማት ንምምዕራግ ብንብረቶምን ጉልበቶምን ዘበርከቱ ኣመስጊኑ። ኣካያዲ ስራሕ ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ኣብ ዘስምዐቶ ቃል፣ ህዝቢ ኤርትራ ሳላ ጸኒዑ ን30 ዓመት ዝቓለሰ፣ ንመሪር መስዋእቲ ከፊሉ ኣብ 24 ጉንበት 1991 ናጽነቱ ረኺቡ፣ መርኣያ ጽንዓትን ተወፋይነትን ተጻዋርነትን ዓቃል ህዝቢ ኤርትራ ውሕሉል ኣመራርሓ መንግስቲ እዩ። ሕጂ እውን ህዝቢ ኤርትራ በቲ ቴማ ዝሕብሮ ወትሩ ንኹሉ ድሉዋት ብዝብል ዘሎ ሓድነትና ኣትሪርና፣ ዘጋጥሙና ብድሆታት ተጻዊርና፣ ንቕሓትና ኣበሪኽና፣ ሃገራዊ መደባት ልምዓት ክንሰርሕ ድሉዋት ኮይንና ክንጓዓዝ ከም ዘለና ሓቢራ። ወይዘሮ ትርሓስ ፍቓዱ ኣስዒባ፣ ኣብ 2020 መጺኡና ዝነበረ ዕስለ ወራር ኣንበጣ ብዝገበርናዮ ምክልኻል ዝተገብረ ጻዕሪ ጉድኣት ከየውረደ ንምክልኻል፣ ነቶም ግዜኦም ጉልበቶምን ሓይልታት ምክልኻል፣ ክኢላታት ሕርሻን ብጽኑዕ ምክልኻል ህዝብን ኣመሓደርቲ ከባብን ብተወፋይነት ንክሰርሑ ምስጋናኣ ገሊጻ። ብዓለም ደረጃ ዝተዋህበና ሃገራዊ መደባት ጽሬት ከባባዊ ዓይኒ ምድሪ በብደረጅኡ ክሳብ 2021 ክዛዘም ምዃኑ፣ 79 ሚእታዊት ተዛዚሙ እኳ እንተሎ፣ እዘን ተሪፈን ዘለዋ ዓድታት ድማ ክራማት ቅድሚ ምእታዉ ክዛዘም ኣመሓደርቲ ከባብን ኣነባበርቲ ዓድን ክውድእዎ ከም ዘለዎም ተላብያ። ጥሙር ክራማት ይግበረልና። ዘለኣለማዊ ዝኽርን ክብርን ሞገስን ንሰማእታት። ሰናይ ፍስሃየ ካብ ንኡስ ዞባ እምኒ ሓይሊ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሕራይ፣ ወኪል ኣገልግሎት ዜና ኤርትራ ንኡስ ዞባ ዓረዛ ገብረሂወት ዮሴፍ ኣብቲ ንኡስ ዞባ ዝተኻየደ ጸብጻብ ናጽነት ክተቕርበልና እቲ ዕድል ክንህበካ። መበል 30 ዓመት በዓል ናጽነት ኤርትራ ወትሩ ንኹሉ ድሉዋት ኣብ ትሕቲ ዝብል መሪሕ ቴማ ኣብ ንኡስ ዞባ ዓረዛ እውን ዕዱማት ኣካላት መንግስትን ህዝብን ዝተሳተፍዎ ትማሊ ኣብ ዕለቱ ብዝተፈላለየ ዝኽሪ መሰናዶታት ኣብ ኣዳራሽ ሓውሲ ከተማ ዓረዛ ተጸሚሉ ኣሎ። ኣብቲ ትማሊ ዝነበረ ጽምብል ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ነቲ ኣብ ውሽጥን ወጻእን ዝቕመጥ ሓፋሽ ህዝቢ ኤርትራ ኣብ ሓለዋ ሃገርን ልምዓትን ዝርከብ ሓይልታት ምክልኻል ኤርትራን እንቋዕ ናብዛ ክብርቲ ዕለት ናጽነትካ ኣብቅዓካ ድሕሪ ምባል፣ ኣብ ውሽጢ 30 ዓመት ናይ ናጽነት ኣብ ኩሎም ጽላት ትምህርቲ፣ ጥዕና፣ ሕርሻን ካልኦት ማሕበራዊ ኣገልግሎትን ልምዓትን ናይቲ ዞባ ብግብሪ ተመዝጊቡ ዘሎ ዓወታት ዘይነዓቕ ውጽኢት ናይዛ ክብርቲ ዕለት ምዃኑ ብዝርዝር ኣብሪሁ ኣሎ። ሓያል ስነ ሓሳብን ዘይተንበርካኽነትን ዘማዕበለ ህዝብን መንግስትን ኤርትራ ብተጻብኦታትን ውዲታትን ሓይላት ኢና ዝብላ ሃገራት ዓለም ጀሆ ከይተታሕዘ ኣብ ጎደና ሰላምን ቁጠባዊ ዕብየትን ዝምርሽ ዘሎ ወናኒ ጸጋን ሓድነትን እዩ ዝበለት ኣመሓዳሪት ሓውሲ ከተማ ዓረዛ ወይዘሮ ምእተ ጸጋይ ብወገና፣ ሕጂ እውን ከም ትማሊ ኣብ ምዕቃብ ናጽነትናን ናይ ወትሩ ልምዓትናን መደባትናን ኣድሂብና ንቕድሚት ክንምርሽ ዝዓግተና ሓይሊ የለን። ሰላምን ልምዓትናን ንዝዘርግ ሓይሊ ወትሩ ንኹሉ ድልዋት ምዃንና ገሊጻ እያ። ብዘይካዚ ኣብቲ ስነ ስርዓት ነቲ ጽምብል በዓል ናጽነት ንምድማቕ ብኣባላት ጉጅለ ባህሊ ሃማመተኤ ንዞባ ዓረዛ ንዝሓለፈ ታሪኽ ኣመጻጽኣ ናጽነት ድሕሪ ናጽነት ድማ ንምኽባር ልኡላውነት ሃገርን መኸተ ልምዓትን ሃገርን ዝገልጹ ዝነበሩ ብሉጻት ሰውራዊ ደርፍታትን ከምኡ እውን ሕፍቲ ካብ ታሪኽ እትብል ሓንቲ ኣዝያ መሳጢት ድራማን ካልኦት ብርክት ዝበሉ ተረኽቲ ግጥምታትን ናይ ቅድምን ድሕሪ ናጽነትን ዝነበሩ ኣነቓቓሕቲ ዜማታት ይከኣሎን ዋርሳይን ብመንእሰያት ተምሃሮን እቲ ዞባ ናብ ተዓዘብቲ ህዝቢ ቀሪቦም። ብተመሳሳሊ ህዝብን ምምሕዳርን ከተማ ማይድማን ንኮቪድ-19 ኣብ ግምት ብምእታው ንበዓል ናጽነቱ ንምጽንባል ቅድሚ ሳልስቲ እቲ በዓል ጎደናታቱ ሸሊሙ ኣብ ዘለዎ ቦታ ንኽብርቲ መዓልቲ ናጽነቱ ኣስተማቒሩን ዝኽሪ 30 ዓመት ናጽነት ንምዕቃብ ዝተኸፍለ ዋጋ ናጽነት ዝኾነ መስዋእትነት ንምዝካር ህዝቢ ንዞባ ብሓፈሻ ኣብ ገገዝኡ ብሕልና ክጽንብላ ከም ዝኸኣለ ይፍለጥ። ሕጂ እውን ወትሩ ንኹሉ ድልዋት። ገብረሂወት ዮሴፍ ካብ ንዞባ ዓረዛ። የቐንየለይ። ጸብጻብ መበል 30 ዓመት ናጽነት ኣብ ዞባ ማእከል። ኣብ ዞባ ማእከል ከተማ ኣስመራ ንመበል 30 ዓመት ናጽነትና ንምድማቕ ዝተፈላለየ ስነ ጥበባውን ሞያውን መሰናዶታት ቀሪቡ። እቲ ካብ መጀመርያ ወርሒ ጉንበት ከተማ ኣስመራ ንምምዕራግ ጎደና ሓርነት ብዝተፈላለየ ክብርታት ንምስላም ድሕሪ ዝተኻየደ መደብ፣ ናይ ሎሚ ዓመት ቴማ ብዝውክሉ ጽሑፋት ዝደመቐ መብራህቲ፣ ሰሓብን ብርቱዕን ብርሃን ትርጉም ናጽነት ክገልጽ ዝፈተነ ትስፉው ናይ ሰላም መድረኽ ሰናይ ኣዝመራን ኣስመራን ከባቢኣን ቀጠልያ ዝሰለመ ብምንባሩ፣ እዛ ሓላል መሬት ንስሊኣ ዝተኸፍለ ዋጋ ዝሓለፈ ገድሊ ንዓኣ ንምውሓስ ልኡላውነታ ኣብ ምዕቃብ ዝተወቐለ ጅግንነት መዳርግቲ ኣልቦ እዩ። ነበርቲ ዞባ ማእከል ብሓፈሻ፣ ነበርቲ ከተማ ኣስመራ ድማ ብፍላይ ነዛ ዕለት እዚኣ ክትመጽእ ኣብ ሕቑፈ ታሪኻ ታሪኹ ታሪኹ ድማ ዘሐብን ታሪኽ ሒዙ እዩ ዘማዕድዋን ዝጽበያን። 24 ጉንበት ዛዛሚት ናይቲ ኩሉ ዝሓለፈ መስገደል ስለ ዝኾነት ድማ ወትሩ ኣብ ልበ ልቢ ኩሉ ኤርትራዊ እያ። ነዚ ንምስማር ድማ ካብ ዝሓለፈ ዓመታት ኣትሒዙ ብደረጃ ዞባ ማእከል ክፍሊ ባህልን ስፖርትን ጉጅለ ባህሊ ዝናር ጥበባት ዝብል መሪሕ ስም ታሪኽና፣ ክብርታትና፣ ጅግንነትናን ባህልናን ተባሃጊቦም ከይጠፍኡ ብዝብል ዕላማ መንእሰያት ደቂ ተባዕትዮን ደቂ ኣንስትዮን ባዕላቶም ዋንነት ተሰሚዕዎም ሃብታም ባህልን ክብርን ንውሉድ ወለዶ ክመሓላለፍ እዛ ዝተጠቕሰት ጉጅለ ባህሊ ዝናር ጥበባት ኣብ ዝሓለፈ ዓመታት ክስርሓሉ ከም ዝተባገሰ ክንዲ ከምኡ ምዃኑ ድማ ከምተን ኣብ ዝሓለፈ ጉዕዞ ቃልስና ኣብ ውሽጢ ህዝቢ ኮይነን ዝሰርሓ ዝነበራ ከም ጉጅለ ባህሊ ማትኣ ዝኣመሰላ ኣብ ታሪኽ ዓቢ ምዕራፍ ምንቕቓሕን ናይ ሽዑ ወለዶ ናይ ሕጂ ተዘክሮ እዩ። ነዚ ድማ ኣብ ትሕቲ ምምሕዳር ዞባ ማእከል ዝርከብ ክፍሊ ባህልን ስፖርትን ደረጃ ዝናር ጥበባት ካብ ግዜ ናብ ግዜ ንምዕባይ ሓያል ጻዕርታት ይካየድ ኣሎ። መቐጸልታ ናይቲ ዓመት መጸ ብስም ዝናር ጥበባት ዝካየድ ውድድር ንርዝነትን ትርጉም በዓላትናን ክውክሉ ጣዕሚ ዜማታት፣ ሓርሓርቲ ግጥምታት፣ መማቕርቲ ጸኒሕ ባህላዊ ኣፋዊ ያታታት፣ ኣውሎን ማሰን ምስኡ ዝኸይድ ብባህሊ ኣዴታት ዝተዳለወ ንዓይኒ ባህ ዘብሉን ካብኦም ክትቋደስ ዝዕድሙ ቆሎ፣ ስገም፣ ዓተር፣ ጎጎ፣ ቅጫ ዓተር፣ ጀሚዓ ቡን፣ ጥራይ ስዋን ሜስን ገለ ካብቲ ኣብቲ መዓልቲ ንተሳተፍቲ ዝቐረቡ እንግዶት እዮም። ሎሚ ዓመት መዓልቲ ናጽነት 2021 ነቲ ሕግታት ምክልኻል ኮቪድ-19 ኣብ ግምት ብዘእተወ ወትሩ ንኹሉ ድልዋት ብዝብል መሪሕ ቴማ ብ19 ጉንበት ኣብ ኣዳራሽ ምምሕዳር ዞባ ማእከል ብክፍሊ ባህልን ስፖርትን ዞባ ማእከል ዝተፈላለዩ ባህላውን ስነ ጥበባውን መሰናዶታት ቀሪቡ ነይሩ። እቲ ንባህላዊ ብዙሕነትናን ሃገራዊ ሓድነትናን ከምኡውን ጉዕዞ ቃልስናን መኸተናን ዘንጸባርቕ መሰናዶታት ብመንእሰያት ስነ ጥበበኛታት ዝቐረበ እዩ። ኣብቲ ዕለት ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ እስመሮም ኣብ ዘስምዖ ቃል፣ ህዝቢ ኤርትራ ነቲ መሰረታዊ ባህግን ምስልን ደቂ ሰብ ዝኾነ ሓርነት ክውን ንምግባር ንዘካየዶ መሪር ቃልስን ዝኸፈሎ መስዋእትን ብምጥቃስ፣ ምስ ታሪኽ ሓርበኝነትን ብስነ ጥበባዊ መሰናድኦ ምኹልዑን ናብ ወለዶታት ምስጋሩን ኣገዳሲ ምዃኑ፣ ጽምብል ናጽነት ድማ ዝዓበየ መድረኽ ምዃኑ ሓቢሩ። ተሳተፍቲ ናይቲ መደብ ኣብ ዝሃብዎ ርእይቶ፣ ረዚን ዋጋ ንዝተኸፈለሉ ናጽነት ነፍሲ ወከፍ ዜጋ ሞያኡን ዓቕሙን ከድምቕ ስለ ዝግባእ፣ በብወገኖም ኣበርክቶኦም ብምግባሮም ዝስምዖም ሓበን ገሊጾም። ኣብቲ ኣጋጣሚ ኣመሓዳሪ ዞባ ማእከል ኣቶ ፍስሃ ሃይለ፣ ኣቦ ወንበር ህግደፍ ዞባ ማእከል ኣቶ የሱፍ ሳይቕ፣ ኣቦ ወንበር ባይቶ ዞባ ማእከል ኣቶ ኣብርሃም ሰመረ ተሳቲፎም ነይሮም። ብዘይካዚ፣ ብ22፣ 23 ጉንበት ኣብ ሲኔማ ሮማ ኣብ ባህላውን ስነ ጥበባውን ውድድር ስልማት ናጽነት 2021 ብጉጅለ ባህልታትን ብውልቅን ዝተዓወታ ብርክት ዝበለ ገንዘባውን ናይ ተሳትፎ ምስክር ወረቐት ተዓዲሉ። እቲ መደብ ድማ ብኤሪ ቲቪን ድምጺ ሓፋሽን ብቐጥታ ተመሓላሊፉ። ትማሊ 24 ጉንበት ድማ ወግዓዊ ጽምብል ናጽነት ኣብ ስታድዮም ኣስመራ ብኽብ ዝበለ ስነ ስርዓት ተኻይዱ። እቲ መደብ ብወተሃደራዊ ሰልፍን ርችታት ብምትኳስን ዝተፈላለየ ጣዕመ ሃገራዊ ዜማታትን ማዕሪጉ ነይሩ። ወትሩ ንኹሉ ድሉዋት። ወኪል ኣገልግሎት ዜና ዞባ ማእከል ዮናታን ዕብዮ። ርካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወኪል ኣገልግሎት ዜና ኤርትራ ንኡስ ዞባ ሰንዓፈ መሓመድ ኣይፈራሕ፣ ኣብ ዞባኹም ዝተኻየደ ጸብጻብ መበል 30 ዓመት ናጽነት ክተቕርበልና እቲ ዕድል ክንህበካ። 24 ግንቦት መዓልቲ ናጽነት፣ ፍረ ውጽኢት 30 ዓመት ቃልሲ ህዝቢ ኤርትራ ዝተሓፈሰላ፣ መኸተምታ ኩሉ ስቓይን መከራን መግዛእትን ዘብቅዐላ ዕለት እያ። በዚ መሰረት፣ ጽምብል 30 ዓመት ናጽነት ወትሩ ንኩሉ ድሉዋት ኣብ ትሕቲ ዝብል ቴማ፣ ቅጥዕታት ኮሮና ቫይረስ ኣብ ግምት ብምእታው፣ ኣብ ከተማ ሰንዓፈ ብድምቀት ተባዒላ። ኣብቲ ሓለፍቲ ጨናፍር ሚኒስትሪታት፣ ሓለፍቲ ማሕበራት፣ ኣዘዝቲ ሰራዊት፣ ዕዱማት ኣጋይሽን ህዝብን ኣብ ዝተረኽቡሉ ጽምብል ናጽነት፣ ብስም ኣወሃሃዲ ሽማግለ በዓላትን ወኪል ኣመሓዳሪ ንኡስ ዞባን ቃል ዘስምዐ ኣካያዲ ስራሕ ንኡስ ዞባ ሰንዓፈ ኣቶ ሃብተ ኪዳነ፣ ብክቡር መስዋእቲ ማዕጾ ናጽነትና ዝረሓወት፣ ርእሲ ኩለን ሃገራዊ በዓላትና ዝኾነት ክብርቲ ዕለት መበል 30 ዓመት በዓል ናጽነት እንቋዕ ኣብቅዐና ብምባል፣ 24 ግንቦት ህዝቢ ኤርትራ ንኣስታት ሓደ ዘመን ከቢድ ዋጋ ብምኽፋል፣ ትርጉም ጽንዓትን ተወፋይነትን ብደም ረሃጹ ኣመስኪሩ፣ ካብ ባዕዳዊ መግዛእቲ ናጻ ዘበሰረት ዕለት ንምጽምባል፣ ኣብ ቅንያት ናጽነት 16 ግንቦት ክሳብ እዛ ዕዝዝቲ ዕለት ብዝተፈላለዩ ጭርሖታት ጎደናታት ክሽልሙን ዝተፈላለዩ መደባት ዝተሳተፉን ግርማ ናጽነት ዘወቀቡን ወገናት ልዑል ምስጋና ኣቕሪቡ። ኣቶ ሃብተ ብምቕጻል፣ 24 ግንቦት ንዘመናት ኣብ ልዕሊ ህዝቢ ኤርትራ ዝጸንሐ መግዛእትን ጭቆናን ዘብቅዐላ፣ ድምጺ ሓርነት ዝተበሰረላ፣ ኤርትራዊ መንነት ዝተቖልዐላ ዕለት ምዃና ብምጥቃስ፣ ኣብ ቃልሲ ናጽነት ዝተኾስኮሰ ክብርታት ድሕሪ ናጽነት እውን ስለ ዝቐጸለ፣ መደባት መኸተን ልምዓትን ኣብ ዝተኣማምን መድረኽ በጺሑ ከም ዘሎ ኣረዲኡ። ኣብቲ ጽምብል፣ ብሃማመተኤ ንኡስ ዞባ ሰንዓፈ ዝቐረቡ ስነ ጥበባዊ ፍርያት፣ ንዝተኸፈለ ዋጋ ዘንጸባርቑ ረዚን መልእኽቲ ዘመሓላልፉ ግጥምታት፣ ድራማታትን ትልሂትን ቀሪቦም። ኣብ መወዳእታ እቲ ጽምብል፣ ብኣጋጣሚ በዓል ናጽነት ንዝተኻየዱ ስፖርታዊ ውድድራት ሓፈሻዊ ፍልጠት ዝተዓወቱ ስልማት ተዓዲሉ። እዚ ከምዚ ኢሉ እንከሎ፣ ህዝቢ ሓውሲ ከተማ ሰርሓ ብዕለት 22 ግንቦት ንመበል 30 ዓመት መዓልቲ ናጽነት ብኽብ ዝበለ ስነ ስርዓት ጸንቢሎም። ኣብቲ ዕለት እቲ ዝተረኸበ ሓላፊ ምምሕዳርን ፋይናንስን ንኡስ ዞባ ሰንዓፈ ኣቶ ክፍሎም ገረዝግሄር ኣብ ዘስምዖ ቃል፣ ህዝቢ ኤርትራ ዘይከም ካልኦት ኣህዛብ ድሕሪ ነዊሕን መሪርን ቃልስን ረዚን መስዋእቲ ገዛእ ቅልጽሙ ናጽነቱ ዘረጋገጸ ብምዃኑ፣ ናጽነት ንዕኡ ፍሉይ ትርጉም ከም ዘለዋ ንምጽንባላ ዝገብሮ ሰፊሕን ድሙቕን ምድላዋት ድማ ነዚ ዘንጸባርቕ ከም ዝኾነ ብምሕባር፣ ናጽነት ኤርትራ ፍረ ሓያል ቃልስን ረዚን መስዋእትን ስለ ዝኾነ፣ ንምዕቃባን ብልምዓት ንምኹላዓን ሓላፍነት ነፍሲ ወከፍ ኤርትራዊ ዜጋ ምዃኑ ኣስሚሩሉ። ኣብቲ ጽምብል ብመንእሰያት ሃማመተኤ ንኡስ ዞባ ሰንዓፈ ነቲ በዓል ዘድምቑ ዝተፈላለዩ ስነ ጥበባዊ ፍርያት ክቐርቡ ከለዉ፣ ኣብ መንጎ ዝተፈላለዩ ዛናታት ክካየድ ዝቐነየ ውድድራት ስፖርት ኣብቲ ኣጋጣሚ እቲ ተዛዚሙ። መበል 30 ዓመት ናጽነት ኣብ 23 ምምሕዳር ከባቢታት ኣብ ዕለት 21 ጀሚሩ ብድምቀት ከም ዝተኻየደ ይፍለጥ። ወትሩ ንኹሉ ድሉዋት፣ መሓመድ ፈራሐ ካብ ከተማ ሰንዓፈ። ርካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወኪል ኣገልግሎት ዜና ኤርትራ ንኡስ ዞባ ሞልቂ ነጋሲ ብዕሎም ኣብቲ ቦታ ዝተኻየደ ጸብጻብ ናጽነት ክተቕርበልና እቲ ዕድል ንዓኻ ክንህበካ። መበል 30 ዓመት ጽምብል ናጽነት ኤርትራ ከምቲ ኣብ ኩሉ ኩርናዓት ሃገርና ብድምቀት ዝበዓል ዘሎ፣ ኣብ ንኡስ ዞባና ንኡስ ዞባ ሞልቂ እውን ወትሩ ንኹሉ ድሉዋት ኣብ ትሕቲ ዝብል ቴማ ብክብ ዝበለ ኣበዓዕላ ይበዓል ኣሎ። ናይ ሎሚ ዓመት ጽምብል ናጽነት ኤርትራ ካብቲ ናይ ዝሓለፈ ዓመታት ዝነበረ ኣበዓዕላ ብፍልይ ዝበለ ደሚቑ ውዒሉ ኢልካ ክግለጽ ይከኣል። እዚ ማለት ከኣ ብምኽንያት ኮቪድ 19 ኣጋጢሙ ዝጸንሐ ምዕጻው ትካላትን መጓዓዝያን ካልእን ብምፍዃሱ ኣብቲ ንኡስ ዞባ ኩለን ምምሕዳር ከባቢታት ውዳቤአን ብምሕያል ቅንያት ናጽነት ንምድማቕ ካብ ዕለት 22 ጉንበት ጀሚረን ብዝለዓለ ምድላዋት ከካይዳ ቀንየን። እምበኣርከስ መቐጸልታ ናይቲ ኣብ ኩሉ ምምሕዳር ከባቢታት ክካየድ ዝቐነየ ትማሊ 24 ጉንበት ከኣ ብደረጃ ንኡስ ዞባ ኣብ ሓውሲ ከተማ ሞልጢ ብድምቀት ተባዒሉ። ነዚ ዝምልከት ህዝቢ ሓውሲ ከተማ ሞልጢ ብልዑል ሃገራዊ ወኒ ብምትእኽኻብ ብሰላማዊ ሰልፊ እዩ ጀሚሩ። ብፖሊስ፣ ተማሃሮ፣ ቀያሕቲ ዕምባባ፣ ሰራዊት፣ መራሕቲ ሃይማኖት፣ ዓበይቲ ዓድን ተማእዚኑ ነቲ በዓል ዝገልጹን ዘንጸባርቑን ዝተፈላለዩ ጭርሖታትን ግጥምታትን ደርፍታትን ተሰንዮም ናብቲ ናይ መብዓሊ ቦታ ድሕሪ ምብጽሖም መደብ ብዝክረ ሰማእታት ተኸፊቱ። ብምቕጻል ኣካያዲ ስራሕ ምምሕዳር ከባቢ ሞልጢ ወይዘሮ ፋኑስ ባጼን ነቲ በዓል ኣመልኪታ መግለጺ ሂባ። ንሳ ኣብ መግለጺኣ ናጽነትና ክንዕቅብን ከምኡ እውን ንልምዓት ሃገር ሓያል መኸተን ወፍርን ከም ዘድሊ ጠቒሳ። ቀጺሉ እውን ጸሓፊ ህግደፍ ንኡስ ዞባ ሞልጢ ኣቶ ሃይለ ተስፋማርያም ብኸቢድ ዋጋ ብሉጻት ጀጋኑ ዝተረኸበ ናጽነት ዓቂብና ህላዌና ንምጥፋእ ብጸላእትና ዝግበር ሕልምን ተጻብኦን ኣበርዒናዮ ኢና ክብል ገሊጹ። ብድሕሪ እዚ ተምሃሮን ተሳተፍቲ ህዝብን ነቲ በዓል ዝገልጹ ዝተፈላለዩ ግጥምታት ከቕርቡ ከለዉ ብሃማመተኤ ዝተዳለወ ሕማም ኮሮና ቫይረስ ዝገልጽ ኮሜዲ ወይ ከዓ ድራማ ተምሃሮ ተራእዩ። ኣብ መወዳእታ ብኣመሓዳሪ ንኡስ ዞባ ሞልጢ ኣቶ ዘርኣይ በርሀ ቃል ተዋሂቡ። ንሱ ኣብቲ ዝሃቦ መብርሂ ኣመጻጽኣ ናጽነትን ዝተኸፍሎ ዋጋን ብሰፊሑ ድሕሪ ምግላጹ ኣብ ዕብየትን ልምዓት ሃገርን ልዑል ጠመተ ብምግባር ብዝለዓለ ክንሰርሕ ራእይ ክህልወናን ክብል ድሕሪ ምጥቃሱ ንኮቪድ 19 ኣመልኪቱ ከኣ ኩሉ ዜጋ በዚ ቀዛፊ ሕማም ከይተዛነየ ድልውነቱ ከረጋግጽ ከም ዘለዎ ተማሕጺኑ። ወትሩ ንኹሉ ድልዋት። ነጋሲ ውዕሎም ካብ ንኡስ ዞባ ሞልጢ። ርካብ ወለዶታት ግምጃ ታሪኽ።